መርሓባ ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን፣ ሰላምን ጥዕናን ንምነየልኩም። ብመገዲ ኤሪትሪያን ሚድያ ኔትወርክ ዝተፈላለየ መደባት ነቕርብ ምህላውና ኣይትስሕትዎን። ከም ግብረ መልሲ ከኣ ኣብቲ ተስፍርዎ ኮመንት ይኹን ቴሌፎን ብምድዋል፣ ንሕና እቲ ዓቕምና ኢና ንገብር ዘሎና፣ ንስኻትኩም ግን ነቲ ውሑድ ኢልና ንሓስቦ ክንዲ ዓቢ ስራሕ ቆጺርኩም ተተባብዑናን ተድንቑናን፣ ኣጆኹም ኣብ ጎንኹም ኣለና ትብሉና ብምህላውኩም ብስም ኤሪትሪያን ሚድያ ኔትወርክ ነመስግን። ሓደ ካብቲ ኣቓልቦ ሂብና ንሰርሓሉ፣ ኣዝዮም ዝተጸገሙ ፍሉይ ተርእዮ ዘለዎም ስድራ ቤታት እናዳህሰስና ነቕርቦ ዘሎና እዩ። እዚ ሓገዝ ዝጠልብ መደባትና ቅጽበታዊ ዝኾነ ግብረ መልሲ ትህቡሉ ብምህላውኩም ክብረት ይሃበልና፣ ብስሞም ማለት እዩ። ግብረ መልሲ ኣድላይ ስለ ዝኾነ፣ እዞም ካብ ኣፍ ደቅኹም ይኹን ካብ ኣፍ ስድራኹም፣ ካብ ኣፍኩም ከይተረፈ፣ ኤርትራዊ ዝኾነ ሕልና ሃልዩኩም ከይደቀስኩም ምሕዳር ጥራይ ዘይኮነ፣ ገለ ግብረ መልሲ እውን ትህቡ ብምህላውኩም ዝስምዓና ሓበን ወሰን የብሉን። ግብረ መልሲ ኣገዳሲ እዩ። እቲ ትሰዶ ዘሎኻ ኣብ ምንታይ ይውዕል ኣሎ? እንታይ ለውጢ የምጽእ ኣብቶም ስድራ ቤታት ክትፈልጡ ግድን ስለ ዝኾነ፣ ካብ ሎሚ ጀሚርና እምበኣር ንድሕሪት እናተመለስና፣ ነቶም ኣቐድም ኣቢልና ዘውጻእናዮም እሞ ኢድኩም ዝሓወስኩምሎም እንታይ ረኺቦም፣ ክንደይ ዝኣክል ረኺቦም፣ እንታይ ለውጢ ይገብሩ ኣለዉ ኣብ ህይወቶም ከኣ ኣገዳሲ ብምዃኑ፣ ሎሚ ብዕለት 22 ግንቦት ዘቕረብናዮ ፍልይ ዝበለ ትሕዝቶ ነይሩ። ኣብ ኣስመራ ከባቢ ኣኽርያ ኣብ ሓንቲ ስድራ ቤት ዘይንቡር ተርእዮ ብዝብል ዘውጻእናያ መደብ ነይራ። ሓደ ፍሉይ ተርእዮ ዘለዎም ስድራ ቤት ዳህሲስና ነይርና። ስድራ ቤት ነፍስሄር ሑሴኖ ኑር ሕሴን። ክብርቲ በዓልቲ ቤቶም ከምዚ ትርእይወን ዘለኹም ወይዘሮ ሰዓዳ ጣሃ ካብ ኣብራኾም ዝተወልዱ 11 ውሉዳት እዮም። እንተኾነ እተን ሰለስተ ደቂ ኣንስትዮ ክዓርፋ እንከለዋ እቶም ሸውዓተ ናይ ኣእምሮ ጸገም ዘለዎም ምዃኖም ጠቒስና ነይርና፣ ከምዚ ትርእይዎም ዘለኹም ማለት እዩ። ንመዘኻኸሪ፣ እዞም ትርእይዎም ዘለኹም ኣብ ስእሊ ሸውዓተ ደቀን እዮም። እቲ ሓደ ክንረኽቦ ኣይከኣልናን። ምናልባት ኣይጠዓመን፣ ምስቲ ዘለዎ ኩነታት ናይ ጥዕንኡ ብግምት እቲና ኣይተሳእለን ማለት እዩ። ስለዚ እዚ መደብ እዚ ምስ ተፈነወ ዝተራእየ ግብረ መልሲ ብቓላት ዝግለጽ ኣይኮነን። እቶም ዝበዝሑ ዘጸናንዑ፣ ካብኦም ዝበዝሑ ኸኣ ኢዶም ዝሓወሱ እዮም። በዚ ምኽንያት እዚ እቲ ሓገዝ መን ይቀበሎ ኣብ ዝብል ቁሩብ ዘተ ኣካይድና ነይርና። ምኽሪ ዘድልዮ ጉዳይ ኮይኑ ተረኺቡ። ምኽንያቱ ንሰን ከምዚ ትርእይወን ዘለኹም ወይዘሮ ሰዓዳ ጣሃ ብዕድመ ዝደፍኣ፣ ጥዕና ዘይብለን ብምዃነን፣ ምስቲ ዘለወን ሓፈሻዊ ኩነታት ቴሌፎን ተቐቢለን ቁጽሪ ክጽሕፋ፣ መን ኢኻ ክብላ፣ ብኣግኡ ክረዳድኣ ስለ ዘይክእላ፣ ከምቲ ንሪኦ ዘለና ኸኣ ውሉዳተን ከኣ መቸም ናይ ፈጣሪ ነገር ኢልና ንሓልፎ እዩ። ሓደ ካብ ጎረባብቲ ተባሂሉ ተሰይሞም ማለት እዩ። ከምዚ ትርእይዎም ዘለኹም ኣቶ ዑመር ኣደም መሓመድ ጎረቤት እዩ። ኩሎም ቆጽሊ ኣንቢሮምሎም እሙን እዮም። ፈሪሃ ረቢ ዘለዎም ስለ ዝኾኑ ንዕኦም መሪጽና ኣሎና ምስ በሉ ንሕና ኸኣ ምስኦም ተራኺብና። ካልኣዮም ከኣ ንሱ እቲ ሓበሬታ ዝሃበና እዩ። ከምዚ ጸገም ዘለዎም ስድራ ቤት ኣለዉ ዝበለና ኣቶ ማና ተኽላይ እዩ ትርእይዎ ዘለኹም። በዚ ኣጋጣሚ ኣዚና ነመስግኖ ንማና ተኽላይ፣ ተገዲሱ ቴሌፎን ደዊሉ ከምዚ ዝኣመሰለ ጸገም ኣሎ ኢሉ ሓቢሩና። ንሱ ተዘይሕብረና ምናልባት እቲ ኩነታት ምተደናጎየ ነይሩ ኮይኑ ይስምዓና። ፍሉይነት ዘለዎ እዩ፣ ቀሊል ነገር ኣይኮነን። 11 ከብደን ወሊደን ኣርባዕተ ተጎዲኦመን፣ ሸውዓተ ናይ ኣእምሮ ጸገም፣ እሞ ጓለን ከኣ ከምኡ ጸገም ዘለዎም ቆልዑ ወሊደን ክበሃል ከሎ፣ እዚ ንምእማን እውን ዘጸግም እዩ። ብዝኾነ ኣምላኽ ኢዱ ኣንቢሩለን፣ ከምዚ ትርእይወን ዘለኹም ሕጂ ከመስግና ተዳልየን ኣለዋ። ቅድሚኡ ግን ከመይ ከም ዝነበረ እቲ ግብረ መልሲ ነቲ ሓገዝ ንኽቕበሉ ዝተረቑሑ ኣቶ ዑመር ኣድም መሓመድ ጎረቤት እዮም። ከምኡ እውን ኣቶ ማና ተኽላይ፣ እሱ ኸዓ ፈላጢአን እዩ፣ ከመይ ከም ዝነበረ ክሕብሩና እዮም። እሞ ኣቶ ዑመር ኣድም፣ መጀመርያ ንዝገበርካልና ምቕሉል ኣቀባብላ ይኹን ነቲ ዝቐረበልካ ሕቶ ሕራይ ኢልካ ተቐቢልካ ክሳዕ መፈጸምታ ዳርጋ ኣብጺሕካዮ ዘለኻ ኢኻ እሞ፣ ብስም ኤሪትሪያን ሚድያ ኔትወርክ ከምኡ እውን ብስም ተኸታተልቲ ነመስገን። የቐንየለይ። ሕራይ። እሞ ከመይ ነበረ እታ መደብ ምስ ተፈነወት? ናትካ ቴሌፎን ኣብኡ ኣስፊርና ኢና፣ ናትካን ናይ ማናን። እስከ ከመይ ነይሩ እቲ ግብረ መልሲ? የቐንየለይ። ኣነ እኳ ብዙሕ ኣብ ወጻኢ ይቕመጥ ስለ ዝነበርኩ፣ ናይ ቁሩብተይ ዓመታት እየ ኣነ ምስኣ ምፍላጥ፣ ግን ብሓይሊ ብዝያዳ ዝተዋስኣ ኣብቲ ካንሸሎ ዝቕመጣ እዘን ኣሕዋትና ኣስማኑርን ራሕማን እየን። ኣነ ግን በዚ ቁሩብ መዓልቲ ዝረኣኽዎ፣ ማለት ናይ ቁሩብተይ እዋናት፣ ዳርጋ ብጣዕሚ ዘሕዝን እየ ርኢ ነይረ። ብጣዕሚ ሽግር ነይርዎም። ኩሉ ሻዕ ኣቦኦም፣ ረቢ ርሓመሉ፣ ክንደይ ጸገማት የሕሊፉ። መጨረሽኡ ግን ክመውት ከሎ ዘሕዘነና እንታይ እዩ? በሊ ኣነሲ እኸይድ ኣለኹ፣ ግን ዓቢ ኣደራዕ ገዲፈልኪ እኸይድ ኣለኹ። ረቢ የኽእልኪ ኢሉ ከምዚ ኢሉ ተሰናቢቱ ካብ ዓለም ብምኻዱ፣ ብጣዕሚ ስጋብ ሎሚ ከም የስተንትን የሕስበኒ ኣነ። ምኽንያቱ ከቢድ ሓላፍነት ከም ዝስከም ተረዲእዎ ማለት እዩ። እዛ ሰበይቲ እዚኣን ድማ ሰዓዳ፣ ለይቲ ኣይትድቅስ፣ ቀትሪ ኣይትድቅስ፣ ኩሉ ግዜ ብሰንኪ እምሮ ናታቶም ደቃ ሃሰውሰው ክትብል፣ ሃለውለው ክትብል፣ ወላ ዝገበርዋ ጌጋ ክትሓብእ፣ ብዙሕ ጸገማት ከም ዝተጓነፋ ከም ዘላ፣ እቲ ናብራ ዘላቶ እሱ ከም ምዃኑ ጥራይ ኣነ ዝፈልጥ። ስለዚ ብኡ ተገዲደ ምስቲ ዕብየተይ፣ ምስቲ ሕማም ዘለኒ፣ ምስቲ ጻዕቂ ስራሕ ዘለኒ፣ ንጉዳይ እዚ ምስ ተወከስኩምኒ ኣነ ዘይብገሰሉ ምኽንያት የለን። ምኽንያቱ ግብሪ ሰናይ ስለ ዝኾነ ኢለ፣ ነዚ ጉዳይ ድማ ተቐቢለዮ። ጽቡቕ። ኣዚና ነመስግን፣ ክብረት ይሃበልና። ቀሊል ስራሕ ኣይክኸውንን እዩ። ብዙሓት ክድውሉልካ ምዃኖም ከኣ ንሕና ኣይሰሓትናዮን። እስከ ከመይ ነይሩ እቲ ግብረ መልሲ፣ ብፍላይ እቲ ምስ ተፈነወ እቲ መደብ? ነዚ ጉዳይ እዚ ምስ ተወከስና፣ ብቴሌፎን ምስ ተዋሃበ ናተይ፣ ኣነ ብወገነይ እንተ ደኣ ሓቂ እዚ ነገር እዚ ከምዚ ሲ ኣይተጸበኽዎን። ዋላ እወ፣ እቲ ግብሪ መልሲ ሲ ክንድዚ ኣይተጸበኹን። ምኽንያቱ ስጋብ ክንድዚ ርህራሄ ዘለዎም ኤርትራውያን ኣብ ዓለም ሲ ንኸምዚ ዓይነት ተበግሶ ክብገሱ ከለዉ ሲ ገና ንሕና ሲ እቲ ናይ ሰብ ደቂ ሰብ ከም ምዃንና ሲ ስጋብ ሕጂ ካብ ኣቦታትና ዝወረስናዮ ኣሎ ክንብል ሲ ንበቅዕ። ምኽንያቱ ኣብ ዓለም እንተ ደኣ መጺና ኩሉ ወዲ ሰብ ንነፍሱ እዩ ዝነብር። ንነፍሱ እዩ ዝነብር። ንሕና ግን ኩሉ ግዜ እንታይ ኢና ንብል እንተ ደኣና፣ ሓውና ከመይ ኣሎ? እንታይ ሽግር ኣለዎ? ንሓዋትና ንኽንረድእ፣ ንደቅና ክንረድእ፣ ሰበይትና፣ ንደቂ ሓዳርና፣ ቤተሰብናን ክንረድእ፣ እቲ ባህሊ እዚ ናይ ብሓቂ ዘመስግን ባህሊ ስለ ዝኾነ፣ ኣነ ስጋብ ክንድዚ ምድዋልን ስጋብ ክንድዚ ገንዘብ ይመጽእ ኢልናስ ኣብ ግምት ጨሪሽና ኣየእተናዮን፣ ግን ልዕሊ እቲ ግምት ስለ ዝኾነ ናይ ብሓቂ እዚ ሰናይ ተግባር እዚ ዝምስገን እዩ። ሰናይ ተግባር እዚ ቀጻልነት እውን ክህልዎ ንምነ። ናይ ካልእ ድኻምናን ናይ ገለመለን ገለመለን እዚ ሲ ዋላ ሓንቲ፣ ነዚ ምስ ረኣና ብታሕጓስ ንባዕሉ ተኻሒስና ኢና ንብል እየ ዝብል ኣነ። እቲ ድኻምሲ ፍረ ተረፈ። እወ፣ የቐንየልና ኢና ንብል። ድሕሪ ልዕሊ የቐንየልናስ እንታይ ክንብል ኢና እሞ፣ ናይ ብሓቂ ዝምስገን ስራሕ ኢኹም ሰሪሕኩም። ነቶም ኢዶም ዝሓወሱ ደዊሎም እውን ዝተደናገጹ እዩ እዚ ምስጋና። ከምኡ እውን ጥራይ ገንዘብ ሰዲድናልካ ኣለና ከይኮነሲ፣ ጸሎት ናታትኩም እውን ብዙሕ እዩ ነይሩ። ኣብቲ ቴሌፎን ክንሰምዖ ከለና፣ ናይ ብሓቂ ኣብ ልብኹም ከም ዝኣተወ፣ እቲ ህይወት ናይዛ ሰበይቲ እዚኣ ናይ ብሓቂ ኣብ ልብኹም ከም ዝኣተወ፣ ጸሎት ክትገብሩ ከለኹም፣ በሉ ሰላም በለልና፣ እዝግሄር ይምሓረን፣ እንታይ እሞ ክንብል ኢና፣ መስኪነይቲ እንዳበልኩም ክትዛረቡኒ ከለኹም፣ ኣነ ንባዕለይ እውን ስጋብ ንብዓት ቁፅርፅር ይብለኒ ነይሩ። ዝኾነ ግን ኣምላኽ ኣብ ፃማኹም የውዕሎ፣ ፃማኹም ይቀበሎ፣ ፃማኹም ድማ ይሃብኩም። ካልእ ንብሎ የብልናን። ዓስብኹም ድማ ርኸቡ፣ ኣብ ውላድኩም ይኹን ኣብ መንግስቲ ሰማያት ይኹን ዓስብኹም ርኸቡ ኢልና ኢና ጸሎት ንገብር። ጽቡቕ፣ እስኻ እውን ጻማኻ ክትረክብ፣ መቸም ከም ዝትብሎ ዘለኻ ምስኦም ኢና ንሕና እውን ንድምረካ። ምኽንያቱ ናትካ ስራሕ ቀሊል ነገር ኣይኮነን። ኣብዚ ዕድመ እዚ፣ ምስቲ ዘሎካ ናይ ጥዕና ጸገም ላዕልን ታሕትን ክትብል ምዃንካ ፍሉጥ ነይሩ። እንተኾነ ግን፣ ካልእ ኣማራጺ ነበረን። ኣብዚ ፊት ገዛእኻ ስለ ዘለኻ ብቐረባ፣ እስኻ እውን ካብኦም ዝፍለ ኣበርክቶ የብልካን፣ እኳ ደኣ ብጉልበት ከኣ ናትካ ከኣ እቲ ቀንዲ። ስለዚ በዛ ብስም ኤሪትሪያን ሚድያ ኔትወርክ ነመስግነካ። ብዙሕ እዩ ተደዊሉ እኳ ዘሎ ሕጂ ፍሉጥ እዩ። ከመይ ይስልችወካ ዶ ነይሩ ሓደ ሓደ ግዜ? ከመይ ነይሩ እቲ ኩነታት እስከ? ድኻም ነይርዎ እንድዩ፣ ግን ብዝያዳ ኣብ ምንታይ ሽገር ነይረ? ኣብ እዋን ንሕና ከም ኣብ ኣስመራ ሲ ትፈልጥዎ ኢኹም፣ ቀልጢፍካ ናይ ምድቃስ ባህልን ልምድን ኣለና። ስለዚ፣ ደቂስና ከለና በቲ ሰዓታት ስለ ቁሩብተይ ይሽገሩ ስለ ዝኾንኩም፣ ሓንሳብ ፍርቂ ለይቲ ናህና ኣብ ናይ ኤርትራ ኣቆጻጽራ ፍርቂ ለይቲ ይድወለና፣ ሓንሳብ ሰዓት 5 ንግሆ ይድወለና። ሕጂ ቁሩብተይ ኣብዚኣ ሽግራት ነይሩ እምበር ናይ ቀትሪ ደሓን እዩ። ናይ ቀትሪ ደሓን እዩ ነይሩ፣ ግን እታ ለይቲ ምድዋልን እታ ንግሆ ሰዓት 5 ምድዋልን ቁሩብተይ ከቢዳሃና ነይራ። እወ። ግን ኢግኖር ክንህብ ከማን ኣየፍቀደልናን ነፍስና። ባላ ዳሕራይ ባዕሎም ካልኣይ ግዜ ይደውሉ። እቲ ቁጽሪ ምስ ረኣናዮ፣ ብዛዕባ ጉዳይ ናይ ሰዓዳ ካብ ኮነ፣ ወላ ንምንታይ ናይ ዘይ ሰዓት 3 ናይ ለይቲ ሕድራ ኢልና ክንቅበል ስለ ዝተበገስና፣ ቁሩብተይ ኣብኣ ጸገማት ነይራ፣ ግን ደሓን እዩ። ቀሊል እዩ። እወ። ገሊኦም ምናልባት ከምዚ ሰዓታት እዚ ዝድውሉ፣ ሽዑ ንሽዑ ምስ ረኣይዎ፣ ሻዕ ምስ ረኣይዋ ሰዓታት ኣብ ኤርትራ ሰዓት ክንደይ ኣሎ ግምት ኣይትውዎን እዮም። እወ። ምኽንያቱ እቲ ዘገድሶም ዘሎ ሕጂ ብኸመይ ንሕግዝ እዩ። እወ። ሻዕ ምስ ረኣዩ ኣብኣ ከለዉ እዮም ዝድውሉ። እወ። ሓደ ሓደ ግዜ ይፍለጦም እዩ። ኣታ ሰዓት ክንዲ ዝሪ ደው ኢልናልኩም፣ ብዙሕ ከየበልና እንዲና፣ ከምዚ እንዲና፣ ናብኡ ጥራይ ሓሲብና ዝብሉ። ስለዚ እቲ ከምዚ ዝገብሩ ምናልባት ቁሩብ ናይቲ ክበድ ናይቲ ኩነታት እዩ እወ። ከምኡ ዝገብሮም። እሞ ናባኻ ኸኣ ክንሓልፍ፣ ማና፣ ተመሳሳሊ ሕቶ እዩ። ብመጀመርታ ምስጋና እየ ዘቐርበልኩም። ቀጺለ ነዚ መደብ እዚ ክውን ክገብሩ ዝገበረ ዮናስ ኣብርሃም ምስ ብጾቱ ብልቢ የመስግኖ። ኤርትራውያን ከኣ ካብታ ዘይብልኩም ኣዋሪድኩም ምስላትኩም ብልቢ የመስግነኩም። ክብረት ሃብኩም። እቲ ኩነታቶም ክድውሉ ከለዉ ሲ ክንሰድድ ኢና ጥራይ ኣይኮኑን ዝብሉ። እቲ ምድንጋጾም ከመይ ረኺብካዮ? ብፍላይ ሕጂ ካብዚ ኩሉ ክዝክር ከሎ ሓንቲ እየ ዝዝክር፣ ሓንቲ ሰብ ብውልቂ ንሳ ትበኪ፣ ንዓይ እውን ኣብክያት እንዳሕረይ ብክስታ ኮይና። ድሕሪ ሓደ ሰብ ኣብ መኪና እናኸደ ደው ኢሉለይ። መኪና ደው ኢሉ ከይጓጮ ፈሪሓ፣ ሓንሳብ ደው ኢለ ክድውለልካ ኢሉኒ። ጸኒሑ ሃዲ ደው ኢሉለይ። ናይ ብሓቂ ገሊኦም እንዳበኸዩ፣ ገሊኦም ጸሎት እንዳገበሩ እንዳበኸዩ፣ ዝበዝሑ እንዳበኸዩ፣ ኣነስ ናይ ብሓቂ እዩ ዝገርመኒ። እንቋዕ ኤርትራውያን ኮና ኢና ስጋ ደው ኢለ ኮይና ኣነ። ሰዓት ክንደይ ይድወለካ ነይሩ? ናትካ ከመይ ነይሩ? ሓንሳብ ፍርቂ ለይቲ ይድውሉልካ፣ ሓንሳብ ሰዓት 6፣ ሓንሳብ ኣብ ፋዱስ ኣብ ግዜ ምሳሕ፣ ሓንሳብ ማገድ እናኸድካ። ግዜ ድኻም ኣይኮነን። ምኽንያቱ ንጽቡቅ ግብሪ ስለ ዝኾነ፣ ድኻም ንዓይ ድኻም ኮይኑ ተሰምዓንን፣ ጸገም ጸገም ኮይኑ ተሰምዓንን፣ ዝኸሰርኩ ክሳራ ኮይኑ ተሰምዓንን፣ ማለት ስለ ተሓጎስኩ፣ ብልበይ ስለ ተሓጎስኩ፣ ስለ ተቐበልክዎ። ምኽንያቱ እዚኣን ኣዲስ ዓረስ መን ኣለዋን? መን ኣሎ ግን ዝግሉ ኤርትራውያን ብሩኻት ረኺበን ሓጊዞመን። እታ ኣነ ግን ጉልበተይ ሓጊዘን፣ ወላ ሓንቲ ገበርኩለን። ነዚ ዶ ይኹን ጉልበትካ ይሃበና እየ። ከምቲ ኣብቲ ዝሓለፈ መደብና ኣቕሪብናዮ ዝነበርና፣ ብምምሕዳር፣ ደገፍ ክግበረለን ጸኒሑ፣ ክሳብ ናይ ክራይ ገዛ እውን ምምሕዳር፣ ንኡስ ዞባ ኣኽርያ ከም ዝኸፍለለን፣ እዚ ቀሊል ነገር ኣይኮነን። እቲ ተገዳስነት እውን ብኩሉ መዳይ ኣሎ፣ ግን፣ ኣኻሊ ከም ዘይከውን እዩ። ጠለባት ብፍላይ እዚኦም ዝሰርሑ ይኮኑን የለውን። ስለዚ እቲ ጠለባት ቀጻልነት ዘለዎ ክኸውን ስለ ዝድለ እዩ ዝተገይሩ ዘሎ። እሞ ናባኻ ክንምለስ፣ ኣቶ ዑመር፣ ክንድዚኦም ዝኣኽሉ ሰባት ክድውሉን ሓገዝ ክብሉን ደው ኢልካ ጥራይ ዘይኮነ፣ ኢዶም ዝሕውሱ ብዙሓት እዮም ነይሮም። ከምቲ ዝጠቐስኩምና ልዕሊ 180,000 ኣታዊ ተገይሩ ኣሎ ንሓገዝ ነዴና ወይዘሮ ሰዓዳ ጣሃ። ቀሊል ኣይኮነን እዚ ወፃኢታት እዚ ዝተገይሩ ዘሎ ቀሊል ኣይኮነን። እስከ ኣብ ምንታይ ውዒሉ፣ እንታይ ለውጢ ገይረን ኣለዋ፣ እንታይ ለውጢ ከም ዝረኽባ ጌርኩመን ኣለኹም ነደይ ሰዓዳ ኣቶ ዑመር? መጀመርያ ንሕና ኣብቲ ንግዚኡ ሕጂ እቲ ጎዲሉ ዝነበረ ኣቑሑት ናይቲ ገዛ ብዙሕ ጎደሎ ነይሩ። ንዕኡ ገዛዚእና መሊእና ኣለና። ከምኡ እውን ነታ ሓንቲ ጓል በዓልቲ ሓዳር ትበሃል ኣብ ግንዳዕ ዘላ ንዓኣ እውን ዝኣክል ስቤዛታት ገዚእና ሸሚትና እኽላ ዘይታ ገለመለ ኩሉ ጌርናላ ኣለና። ንገዛ ምዕራይ እውን ናብኡ ሕማቕ ማይ ስለ ዝፈስስ ኣብቲ ገዛ ናብኡ ተበግሶ ጌርና ንዕሪ ኣለና። ዝተረፈ ግን ናይ ኣስቤዝአን ከንሰን እቲ ቀለብ። እዋ ሕጂ ንሕና ኣበይ መስለካ ኣብዚ ኣብ ድኳን ካብኡ ከም ድሌታ መዓልታዊ ደድልያ ነገራት ክትወስድ ንሕና ወርሓዊ ሕሳብ ክንዓፅወሎም። እዋ ሕጂ ከምኡ እንዳገበርና ምክንያቱ ዓባይ ሰበይቲ ስለ ዝኾነት ከምኡ እውን እቶም ደቂ ጥዕና ዘይብሎም ኩሉ ግዜ ሃሰሰስ ስለ ዝብሉ ሃብና ኢሎም ስለ ዘሸግርዋ መንጢሎማ እውን ስለ ዝኸዱ ንሕና ኣብ ፀገማት እዚ ምስ ረኣና በጋ ንሕና ኢልና ዘድልየኪ ነገር ክንገብረልኪ ካብ ዝኾነ እዚኣ ደልየ ኣለኹ ትብልና ከለኺ ገንዘብኪ እዩ። ንሕና ከምኡ እውን ኣድላይ ነገራት ክግበር ከሎ ድማ ንሕና ብምሉኡ ክንገብረላ ካብ ቀለብ ጀሚርካ ስጋብ ገዛ ስጋብ ክዳን ስጋብ ዘድልያ ኩሉ ነገር ክንገብረላ እኹል ኣሎ። ገንዘብ ዝኣክል እዩ። ቀሊል ገንዘብ ኣይኮነን። ንሳቶም ከ እቶም ደቀን ኣብኦም ከ ዝተገብረ ለውጢ እንታይ ኣሎ? እዋ ሕጂ ንሕና መደባት እንታይ ኢና ጌርና ክንሓስብ ዘለና መስለካ? ንዕኦም ሲ ንሕና ነታ ጓል ሓንቲ ንዒዳ ዝኸውን ክዳን ገዚእናላ ናይ ሓደ 3,000 ዝኸውን ምስ ሳእና ምስ ገለ መሊኣ ጌርናላ ኣለና። ከምኡታት ጌርና ሓሲብና ዘድልዮም ነገራት ኩሉ ሓሲብና ነዞም ኣወዳት እዚኣቶም ብኸመይ ጌርና ኢና እሞ ንሹቕ ንወስዶም? እቲ ፀገም እሱ እዩ። ንዓ ኢልካዮ ሲ ሕራይ ኢሉስ ክኸደልካ ድዩ ክዳን ክዕቀን ድዩ ዝብል ፀገማት ነይሩና። ግን ብዝኾነ ንሕና ተዓዊትና ንዓቶም ክዳውንቶም ገለመሊኦምን ሳእኖምን ገለመለም ጌርና ኣለና። ኣብቲ ህይወቶም ሲ ለውጢ ከም ዝመፀ ኢና ንርኢ ሕጂ ማለት እዩ። ወላ እዚ ኢና እቲ ክንሕብር ንፈቱ። ፅቡቅ። ይርድኦም ዶ ቁሩብ ካብኣቶም እዚ መፂኡ ዘሎ ሓገዝ ሲ ቁሩብ ዝስቆሮ ኣይተረኽበን? ሓደ ካብቶም ደቃ ቁሩብተይ ደሓን ዝኾነ ኣሎ ይስቆሮ እዩ። እቲ ሓደ ንስረዲን ዝበሃል። ነስረዲን። እዋ እሱ ይስቆሮ እዩ። ሓገዝ ይመፅእ ከም ዘሎ ይርድኣ እዩ። ሃብኒ እንዳበለ እውን የሸግራ እዩ። እቶም ካልኦት ግን ብዙሕ ሓበሬታ የብሎም፣ ኣይፈልጡን ድማ እዮም። ዋላ ሓንቲ ቁሩብተይ እታ ጓል ከምኡ ስለ ዝፈለጠት ኣነ ክዳን የብለይን ሳእኒ የብለይን ትርእየኒ ኣለኻ ምስ በለትና ሕራይ ኢለ ኣነ ምስ ጎረባብቲ ሓንቲ ኣብ ጎረቤትና ምስ ኣተሓሒዘ ሰልዲ ሰዲ ሂበ ዘድልያ ግዝእያ ኢለ ገዚኣ ንዒዳ መፂኣ ተሓጒሳ ውዒላ። እዚኣ ካልኦት ግን ዳርጋ ብዙሕ እወ የሎ እቲ ፀገም እንድዩ። ብዓብዩ ፀገም እኮ እዩ። ሕራይ እሞ ኣቶ ዑመር ክልቴኹም ኢኹም እቲ ግብረ መልሲ ትቅበሉ ፀኒሕኩም እሞ እስከ ብወገንካ ካበይ ካበይ እዮም ሰዲዶም፣ ክንደይ ከ ኸውን እቲ ሰዲዶሞ ዘለዉ? ሕጂ ካብ ኣሜሪካ 19,600 ናቕፋ፣ ካብ ኢንግላንድ 19,350፣ ካብ ጀርመን 19,213፣ ካብ ካናዳ 17,500፣ ስዊዘርላንድ 10,300፣ ኖርወይ 10,148 ናቕፋ፣ ሽወደን 14,560፣ ኣውስትራልያ 7,275፣ ኣውስትርያ 3,074፣ ሆላንድ 3,492፣ እስራኤል ሓደ ሰብ እዩ 3,200፣ ዴንማርክ 1,720፣ ቀጠር 1,200፣ ካይሮ 1,600፣ ሪያድ 1,000፣ ቶታሊ 133,032 ናቕፋ። ብወገንካ እዩ? ብወገነይ ኣነ ተቐበልክዎ እዩ እዚ ማለት እዩ። ጽቡቕ። እሞ ናባኻ ክንመጽእ ማና ተኽላይ፣ ብወገንካ እስኪ እንታይ ነይሩ እቲ ግብረ መልሲ? ብመጀመርታ ነዚ ሰናይ ግብሪ ተበጊስኩም ዝሰደድኩሞ ገንዘብ ብልቢ የመስግን። ቀጺለ ካብ ሽወደን ሰለስተ ሰባት፣ ካብ ጀርመን፣ ካብ ስዊዝ፣ ሆላንድ፣ ዴንማርክ፣ ኣሜሪካ፣ እንግሊዝ፣ ኢታሊ፣ ኣቡዳቢ ብጠቕላላ ልዕሊ 55,000 ናቕፋ ተቐቢለ። ጽቡቕ። ሕራይ ድምር ሕጂ ልዕሊ 180,000 ኣቢሉ ይመስለኒ። እዚ ምናልባት እኹል እኳ ተዘይኮነ ምስቲ ዘለዎን ጌና ጸገም ሞተም ደቀን ከኣ ዘይሰርሑ ብምዃኖም ዓቢ ኣበርክቶ ግን ክህልዎ እዩ። ቀጻሊ ክኸውን ከኣ እቲ ሓገዝ ከኣ በዚ ኣጋጣሚ ንዕኡ ዝድረኽ እውን እዩ። እዚ 180,000 ወላ ብዙሕ እኳ እንተኾነ ግን ምስቲ ዘለዎን ጸገም ከኣ ጌና ከድሊ እዩ። ሓደ ነባሪ ዝኾነ ንዓአን ብህይወት ክሳዕ ዘለዋ፣ ንሳቶም ከኣ ብህይወት ክሳዕ ዘለዉ ቀሊል ኣይኮነን። እሞ ብስም ኤሪትሪያን ሚድያ ኔትወርክ ከምኡውን ብስም ወይዘሮ ሰዓዳ ጣሃ ብልቢ ነመስገን። እሞ ሕጂ ኸኣ ናብ ክብርቲ ኣዴና ወይዘሮ ሰዓዳ ጣሃ ንሓልፍ ኣሎና። ከመይ ኣለኽን ኣደይ ሰዓዳ? ጽቡቕ ኣለኹ። ተሓጒስክን ዶ? ተሓጒሰ። እስከ ሓጎስክን ግለጻ ሕጂ። ተሓጒሰ ወሰን ደይብላ ሓጎስ። ጽቡቕ፣ ጽቡቕ። ያ ረቢ ደው በሉ። ኣሜን። ያ ረቢ ጽኑዕ ርገጹ። ኣሜን። ያ ረቢ ወስኮም። ንስኻትኩም ድማ ቀንየለይ። ዝሓገዝ እዚ ብጣዕሚ ንዓይ እንዳተሓጎስኩ እየ፣ ተሓጒሰ እየ። ሓጎስ ይሃብክን። እው። እንታይ ለውጢ ጌርክን ኣብ ገዛ? እንታይ ለውጢ? እስኪ እቲ ለውጢ ዝረኸብክንኦ ንገራና። ናይ ዓመት ገዛ ክራይ ተኸፊሉለይ። ጽቡቕ፣ ጽቡቕ። ካብቲ እንዳ ድኳን ድማ እታ ደደለኽያ ውሰዲ ኢኺ፣ ወሲድኪ ስቤዛኺ ግበሪ። እወ። ኢማ ኢሎምኒ። ኣብ ባህ ዝበለክን። እወ፣ ኣብታ ደደለኽያ ወሲድኪ ብልዒ ስተዪ ኢሎምኒ። ያ ረቢ ረቢ ሃቦም። እወ። ክሳዕ ክንደይ ጸገምክን ኣቃሊሉልክን እዚ? ደቀይ። እወ። ክንደይ እኳ ጽቡቕ ኣለኹ። ተሓጒሶም ዶ ንሳቶም ከ? እወ፣ ተሓጒሶም። እወ፣ ዝሓተቱኽን ሕጂ ትምልሳ ኣለኽን። እወ። ኣብቲ ስቤዛ ጸገም የለን። የለን። ቅድም ናይ ኣስቤዛ ጸገም ነይሩክን። ኩሉ። ቅድም እንታይ ትቕርባሎም ነይርክን? እንታይ ክቕርበሎም ደኣ? ሓንሳብ ካይበልዑ ኸዱ፣ ሓንሳብ ደሎ ድማ በሊዖም ኸዱ፣ ደየሎ ድማ ስቕ ኢሎም ኸዱ። ሕጂ ኸ? ሕጂ ዶ ጸግቡ በልዑ ሰትዩ ኣለዉ። ጽቡቕ። እንቋዕ ሓጎሰክን። የቐንየለይ። እንቋዕ ሓጎሰክን። እወኒ። እንቋዕ ሓጎሰክን። በልዑ፣ ሰትዩ፣ ክደኑ፣ ረግጹ። ናይታ ኣብ ጊንዳዕ ዘላ ጓልክን ከ? ናይታ ጊንዳዕ ደላ ድማ እተን ኣስቤዛኣ ድማ ተዋሂባ ኸይዳ። ክዳና ነተን ቆልዑ ንዓኣ ቀለባ ሒዛ ከይዳ መጺኣ ተዋሂባ ኸይዳ። እወ። ጽቡቕ። ተሓጒስክን? እወ፣ ተሓጒሰ። ጽቡቕ፣ ጽቡቕ። ተሓጒሰ ስጋብ ደኣኽለኒ ወሰን ደይብላ ሓጎስ። ወልዕሊ ኩሉ ንዕኦም ንምቕላብ እዩ ነይሩክን ጸገም። እወ። እምበር ነዛ ነብስኽን እኳ ጸገም ኣይምሃለወክንን። ግን ንሸውዓተ እሞ ዘይሰርሑ፣ እዞም ሽዱሽተ ብፍላይ። ሃብኒ ብሉኒ፣ እወ። ይህውኹኒ። ነይሮም። ተደይ ሃብክዎም ድማ ኣብ ካልእ ነገር ይበጽሑ። እወ፣ የንጸርጽሩ። የንጸርጽሩ። እወ። ኣነ ኸኣ ንህይወተይ ከኣ ይፈርህ። እወ። እንታይ ኮን ክገብሩኒ እዮም ደይ ሃብክዎም? በሊዖም ሰትዮም እኸዱ ኣለዉ ሕጂ። እወ። ሕጂ እዚ ኩሉ ተሪፉ እዩ። እዚ ምንጽርጻር የለ፣ ገለ የለ ሕጂ። ሕጂ ደኣ ብልዒ ስትይ ኣቢሎም ሲ ኸይዶም ደጊኦም ውዕሉ። በቃ፣ በጥ ትብላ ኣለኽን። እወ፣ በጥ ኢለ እየ። ጽቡቕ፣ ጽቡቕ። እንቋዕ ሓጎሰክን ኣደይ ሰዓዳ። እንቋዕ ሓጎሰክን። የቐንየለይ። እንቋዕ ሓጎሰክን። እወኒ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ኸኣ ዋና ገዛ ወይዘሮ ኣስማኑር ጣህር፣ ከምኡውን ጎረቤት ወይዘሮ ራሕማ ኣድም ብቐረባ ነቲ ኩነታተን ዝፈልጣ፣ ምስአን ዝነብዓን ዝደናገጻን ድቃስ ዘይብለን ዝነበራ እየን። ኣብቲ እዋን እቲ እንታይ ይብላ ከም ዝነበራ ቁሩብ ምልስ ኢልና ክንከታተሎ እሞ ናይ ሕጂ ስምዒተን ከኣ ክገልጻልና እየን። መጀመርያ ግን ኣብቲ እዋን እቲ እንታይ ኢለን ከም ዝነበራ ንከታተል። ወይዘሮ ሰዓዳ ወሪድዋ ዘሎ ከቢድ ጾር እዩ። ምስ ሰብኣያ ኮይና ኢሂን ሚሂን ነይርዋ። ሕጂ እሱ ምስ ሞተ ግን ተራር ሰበይቲ ኮይና እምበሪ ማንም ዘይክእሎ እያ ክኢላ ደላ። ሽዱሽተ ቆልዑት ምሓዝ ማለት ከቢድ እዩ። እወ፣ ንሕና ብሰዓዳ ብጣዕሚ ኢና ንሻቐለላ። እዚ ከማን ኣልሓምዱሊላህ ረቢ ደርቢ ኣይድርብይን እንድዩ። ኩሉ ግዜ ወኪል ሰሪዕላ ብምምሕዳር ድዩ ብሰብ ብሕማቕ ዝረኣየ ሰብ ድዩ ስለ ዝብላ እዩ እምበር እሳ ጥዕና ብላ ጸገም ዘለዎም ቆልዑት ሽዱሽተ ቆልዑት ሒዛ ብጣዕሚ ከመይ ገይራ ኣኺላቶ ትኸይድ ደላ እንዳበልና ኢና። ስለዚ ሓገዝ ብጣዕሚ የድልያ እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምናልባት ኣብዚ ክንጠቕሶ እንደሊ ጉዳይ ኣሎ። ኣብቲ ኮመንት ሰፊሩ ዝነበረ ገለገለ ርእይቶታት ነይሩ። እቲ ርእይቶታት ምናልባት ዝኾነ ርእይቶ ክወሃብ ከሎ ኣጻሪኻ ርኢኻ ተገንዚብካ እንተኾነ ጽቡቕ እዩ። ብፍላይ ንዋና ገዛ ወይዘሮ ኣስማኑር ጣህር ዝምልከት ነይሩ። ስለምንታይ ይቕበላ ዓይነት እዩ ነይሩ እቲ ናይ ክራይ ገዛ። ንሰን ግን ምናልባት ውሽጠን ንሰን እየን ዝፈልጥኦ፣ ባዕለን በይነን ዝውንንኦ ገዛ ኣይኮነን። ኣብቲ ገዛ ጥራይ ምስፋረን ነዞም ከምዚ ዝኣመሰሉ ናይ ኣእምሮ ጸገም ዘለዎም መሓዘን ከመስግነን እዩ ዝግባእ። ኣብቲ ገዝአን ምክራዮም ጥራይ እኹል ነይሩ መስለና። ብሓቂ ቆልዑ ኣለዎም ድዮም እንዳተባህለ እዩ ዝካረ ዘሎ ሎሚ። ቆልዑ ኣለዎም ድዮም? እሞ ኸኣ ጥዑያት ቆልዑ። ንሰን ግን ክምስገና እዩ ዝግበአን። ነዚኦም ምስኦም ክሓማ ዝሓድራ ኣብ ገዘአን እየን ኣዕቒበንኦም ዘለዋ። ስለዚ ዝኾነ ኮመንት ክወሃብ ከሎ ኣጻሪኻ ርኢኻ ተገንዚብካ ብኩሉ ሸነኹ ርኢኻ እዩ ጽቡቕ። እዚ ንእግረ መንገድና እነመሓላልፎ ዘለና እዩ። ናተን ጥራይ ዘይኮነ ዝኾነ ኮመንት ንሕና ከም ኤርትራውያን መጠን ጨዋ ዝኾነ ባህሊ እዩ ዘለና። ትዕግስቲ፣ ምጽውዋር፣ ዓቕሊ፣ ኩሉ እቲ ክብርታት ዝበሃል ኣብኡ ከነንጸባርቖ ክንክእል ኣለና። ኣብቲ ኮመንት ክጸሓፍ ከሎ ርኢኻ ኣስተውዒልካ እዩ ሞራሉ ብዘይትንክፍ ንሰብ። ብስምዒት እንተ ደኣ ንጽሕፍ ኮይና ምናልባት ስምዒቱ ዝትንከፍ እውን ክህልወና ስለ ዝኽእል ሕልናዊ ዝኾነ ኮመንት ከነስፍር ጽቡቕ ኮይኑ ይስምዓና። እስከ ምናልባት ኣቶ ዑመር ኣብዚ ጉዳይ እዚ እንታይ ትብል? እንታይ ትውስኾ ኣሎ? እወ፣ እቲ ገለገለ ዘረባታት ኮሜንትስ መጽእ ነይሩ እንድዩ፣ ከመይ ገይራ እዛ ሰብ እዚኣስ እቲ ገዛ ክራይ እዝግሄር ዘይትፈርህ፣ ረቢ ዘይትፈርሕ ዝብል ዘረባታት ገለገለ ይሰማዕ ነይርና። ግን ንሕና ግን ብዛዕባ እዛ ሰበይቲ እዚኣ እተን ገዛ ኩለን ተኣኪበን ክራይ ሽዱሽተ ገዛ እየን ዘለዋ። ሓሓንቲ ክፍሊ ሽዱሽተ ገዛ። እዘን ሽዱሽተ ገዛ ድማኒ ጎደሎ 500 እዩ ክራየን። ዋላ 3000 ከማን ንወርሒ ኣይበጽሕን እዩ። ካብኡ እሳ ናታ ኣይኮነን ዝግዘ። እዚ ናይ ወረስቲ ስለ ዝኾነ እዚ ገዛ ፍርቂ ናይቲ ክራይ ኣብ ደገ ዝርከቡ ኣሕዋታ ኣለዉ፣ ንዕኡ ትሰደሎም። እታ ቀለብ ናታ ጎደሎ 1500 ከማን ንወርሒ ሳላ ገዛ ክራይ ስለ ዘይትከፍል ናታ ስለ ዝኾነ እዩ ደኣ እምበሪ ቀለብ እውን 1500 እኹል ስለ ዘይኮነ ካብኡ ሰዓዳ ሎሚኣ ደኣ እምበሪ ቅድሚ ሕጂ እውን ትስከማ እያ ነይራ። ማለት ኣይትኸፍላን እያ ነይራ። ካበይ የምፅኣ? ስቕ ኢላ ከም ዕዳ ፅብፀብ ነይሩ ከይንብሎ፣ ወላ እቲ ዓድያ እውን ክትኸፍላ ስለ ዘይትኽእል፣ ክትረክብ ከላ ትህባ፣ ክትስእን ከላ ድማ ኣይትህባን። ድሕሪ እዚ ናይ ኣብ ዩቲዩብ ምዝርጋሕ ዝተገብረ ሓገዛት ግን ደንጊፆም ዝመፁ ሰባት ናይ ዓመት ገዛ ክራይ ዝኸፈሉላ ገዛኣ ከተዕሪ ከማን ኣነ መፂኣኒ ሓቲታኒ። ከም ዝብሉኒ ኣለዉ ናይ ዓመት ክንከፍለኪ ኢሎምኒሲ ክቕበሎም ዶ? ብዛዕባ እዚ ገዛኣ ዝኣክልሲ ብምሕር ምስካፍሲ ክቕበሎም ዶ ኢላሃኒ። ኣነ ድማ ናይ ዓመት መፂእኪ ደኣ ተቐበሊ እሞኒ ገዛኺ ማይ ጃሕጃሕ ዝብል ዘሎ ኣዐርይዎ፣ ኣለምፅዮ፣ ገዛኺ መዐረዪ ይኾነኪ እየ ኢለያ። ስጋብ ክንድዚ ፀገማት ኣለዋ። እቲ ካንሸሎ ከተዕርይ ትኽእል፣ ወላ ሽንቲ ቤት ከተዕርይ ትኽእል። ኣታዊ ናታ ብጣዕሚ ንኸብዳ ተደይኮይኑ ንኻልእ ስለ ዘይብላ፣ እቲ ሓቂ ክንዛረብ እንተ ደኣ ኮይንና ብሽም ዋና ገዛ ክራይ፣ ዋና ገዛ ተባሂላ ስለምንታይ ዘይትቕበላ ዝብል ተኣሽሙሲ ቅድሚ ኩነት እሳ ርህርህቲ እያ። ቅድሚ ኩሉ ሰብ ርህርህቲ እያ። ክትገድፈላስ ክትክእል ነይራ እያ። ግን ናታ ትመልኮ ኣይኮነትን። እቲ ኣታዊ እውን ከምዚ ዝውረ ብደገ ኣይኮነን፣ ብናይ መንግስቲ ክራይ ብኡ እዩ ኣካርያቶም ዘላ። ኣታዊኣ ብጣዕሚ ተኣሽሙ እዩ። ወረስቲ ድማ ስለ ዘለዋ መቐልዋ ብኡ እያ እምበር ብኻልእ ኣይኮነን። ጽቡቕ። ጽቡቕ። እሞ ናባኽን ከኣ ክንመጽእ፣ ወይዘሮ ኣስማኑር ጣህር ዋና ገዛ ኢኸን። መጀመርያ እቲ ቅድሚኡ ዝነበረክን ስምዒት ኣዝዩ ኣብ ሕማቕ ኩነታት ስለ ዝነበራ ይስምዓክን ነይሩ። እዚ ግብረ መልሲ እዚ ምስ መጸ እንታይ ተሰሚዑክን? የቐንየለይ። ብጣዕሚ ተሓጒስና። እዚ ትገበርኩሞ ንስኻትኩም ናይ ብሓቂ ዓብዪ ተዋፅኦ እዩ። እዞም ደቅና ድማ ደገ ዘለዉ ኩሎም ሰሚዖም ሪኦም ደዊሎምልና እዮም። ንዓይ ደዊሎምለይ፣ ንዑመር ደዊሎምሉ፣ ደቀይ እውን ድሃቡኒ ንዕኡ ሂበዮ። ናብ ዑመር እሱ እዩ ሓላፊ ስለ ተባሃለ፣ ክንደይ ሰባት መፅአኒ ንዓኣ ከይህባ ይሪኣ ኣለኹ። ቆልዑት ከሕድግዋ እዮም። ባዕሉ ገብረላ ስለ ዘሎስ ንዕኡስ ከማን ደኺመ ይበለ ሓሚመ ይበለ ንግሆ ይመፅእ ይኩሕኩሕ። እንታይ ሽግር ኣለ ክብላ፣ ሕክምና ተደሊኺ ክንወስደኪ ክብላ፣ እቲ ድፈሰሰ ገዛ እውን ከነዕርዮ ኢና ኢሎም ሕጂ ጀሚሮም ኣለዉ። ማና እውን ይመፅእ። ኩሎም ሲ ተረባሪቦም እዮም ናይ ብሓቂ። ፅቡቕ ርኢና፣ ክዳኖም ቀይሮም፣ ከብዶም መሊኦም፣ ደቂሳ ሓዲራ፣ ንሕና ደቂስና። ምሳኣ ኳሕ ክብል ከሎ ኩሉ ጎረቤት ይትስእ ነይሩ። እዘን ኣሕዋተይ ከማን ኣይድቅሳን እየን ነይረን። ኳሕ ብዝበለ ቁፅሪ እንዳሕሸኖ እዩ እንዳበልና ኩላህና ኢና ንረባረብ ነርና። ከይቀትልዋ ገለ ከይብልዋ እንዳበልና ነንሕድሕዶም ይቃለሱ ገለ ይብሉ እሞ ሕጂ ግን ደቂስና ኣልሓምዱሊላህ። ሳም ብእዋኑ ተዓፅዩ ገዛና ዳረትና። እሳ ደቂሳ ንሕና እውን ደቂስና ኣልሓምዱሊላህ። ፅቡቕ ርኢና። እዞም ደሃበሲ ደሃቡ ረቢ ሃቦም፣ ብደቆም ይተሓጎሱ፣ ናብርኦም ይተሓጎሱ። ንስኽን ክትነኣዳ ክትምጎሳ ይግባኣክን። እቲ ፀገም ተኸፋሊት ናታ ኢኽን ዘለኽን። ብሓደ ጎረቤት ካብ ጎረቤት ዝቐርብ የለን። ካብ ርሑቕ ዘመድ ናይ ቀረባ ጎረቤት ይበሃል። ንሰን ክጭነቓ ከለዋ ትጭነቓ ነርክን፣ ንሰን ክሕጎሳ ከለዋ ከዓ ተሓጒስክን። ስለዚ ሙሉእ ሓጎስ ይግበሮ። ፅቡቕ። እሞ ናባኺ ከዓ ክንሰገር፣ ወይዘሮ ራሕማ ተኻፋሊት ናይ ፀገመን ኢኸ ነርኪ። እንታይ ተሰሚዑኩ እዚ ለውጢ እዚ ምስ መፀ? ብጣዕሚ ፅቡቕ፣ ተሓጒስና፣ ቀሲንና፣ ፅቡቕ ርኢና። እሳ ደቂሳ ንሕና ከዓ ደቂስና። ያ ረቢ ሻላ እዞም ኸይር ዝገብሩ ዘለዉ ኸይር ረቢ ሃቦም፣ ኢዶም ምምልኣሎም። ከምዚ ገይሮም ንምድጋፎም ደንጊፆም ንምዝዳዶም ብጣዕሚ ነመስግን። ያ ረቢ ኢዶም ምምልኣሎም። ኩልኹም ትገብርዎ ዘለኹም ፅቡቕ ኢንሻኣላህ ካብ ረቢ ረኸብዎ። እንታይ ለውጢ ርኢኺ? ለውጢ ብጣዕሚ ፅቡቕ። ገዝኦም ፅቡቕ ርኢና፣ ክዳኖም ተኸዲኖም ርኢና፣ እንጀርኦም ሰንኪቶም ይበልዑ ኣለዉ። ቆልዑት እውን ቀሲኖም በሊዖም ንደገ እዮም ይወፁ ኣለዉ። እታ ምንፅርፃር ተሪፋ። ንሕና ከማን ብጣዕሚ ኢና ቀሲንና፣ ብጣዕሚ ቀሲንና። ክመፁ ከለዉ ከይቀትልዋ ንፈርህ፣ ድቃስ ኣይነበረናን። ክኩሕኩሑ ከለዉ ብድድ ኢልና ንትስእ። ሕጂ ግዳ ኣልሓምዱሊላህ ካብታ ሃቢ ኣምፂ እሳ ክትሸቁረር ንሕና ክንሸቁረር ሕጂ ደኣ በሊዖም ደቅሱ ኣለዉ ኣልሓምዱሊላህ። ያ ረቢ ገበርቲ ሰናይ ድማ ረቢ ይሓግዞም ኢንሻኣላህ። ብጣዕሚ ተሓጒስና ብጣዕሚ ኢንሻኣላህ። ኢዶም ረቢ ምልኣሎም ኢንሻኣላህ። ብደቆምን ብሓዳሮምን ይቕሰኑ ኢንሻኣላህ። ክንደይ እኳ ፅቡቕ ብጣዕሚ። ኣዚና ነመስግን፣ ክብረት ይሃበልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ፀናሕኩም እቲ ግብረ መልሲ ርኢኹም ኣለኹም። ናይቶም ካልኦት እውን ሕልፍ ሕልፍ እናበልና ከነቕርቦ ምዃንና በዚ ቃል እናኣተና ንሰናበት። ደጊምና ብስም እዞም ስድራ ቤትን ጎረባብትን ኣካረይትን ነዚ ሓገዛት እዚ ኣብ ምቕባል ዝፀንሑ ኣሕዋትናን ኣቶ ዑመር ኣድም ከምኡውን ኣቶ ማና ተኽላይ ኣዚና ነመስግን። ክብረት ይሃበልና፣ የቐኒልና ንብል። ሰላም። ኤርትራን ሜድያ ኔትወርክ ከም መቐፀልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ክዓግብ ዘካይዶ ፃዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን ዜና ውሽጥን ወፃእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም።